رحوس حدش عمت رحوس حدش عمت نخلنا بمجمرتا نتخل دخل እግዚአብሔር أملاخي كبري يغنو كسب زعما علت زيا سلازرد أني سلازحجزني بخل خا كم قالوا أمون كينو أبز عمل زيا بوزح سلازدقفني يمسجنو كمونتا أزيا زفكران زخبران بعلتي بيتي ليديا كمسجنا يدلي سلا حجزا سلازدقفا سلازقولتا سلول لنجر ካብ ልቢ የመስግን እቶም ኣዝየ ዝኽብሮም ዝፈትዎም ብሉጻት ደቀይ ጀሽዋን የስያስን ቴንክ ዩ ሶ ማች በመቕጻል ንኹሎም መሳርሕተይ እዚ ኣብዚ ክብር ሓሳብ ኣዝዩ ብሉፅ ዝኾነ ዓመት ነርና ኣዝዩ ዕዉት ዝኾነ ዓመት ብኩሉ ነገር ዕዉት ዝኾነ ዓመት ነርና እዚ ዕዉት ክኸውን ድማ ብዘይ ምሕላል ዝፀዓሩን ዝሰርሑን መሳርሕተይ ከመስግኖም ይደሊ እሞ ዳእታውን ንኹልኹም ዕዱማት ብዙም ብቲክቶክ ብዩቱብ ብፌስቡክ ብኩሉ ነዚ ክብር ሓሳብ ኣካዳሚ ዕውት ክኸውን ዘተባባዕኹምና መልእኽቲ እናሰደድኩም ኣጆኻ እናበልኩም ኣብዚ ዓመት እዚ ተሓገዝኩምና ካብ ልቢ ከመስግነኩም ይደሊ ደጊመ ርሑስ ሓድሽ ዓመት እዛ ዓመት እዚኣ እግዚአብሔር ድማ ሂብና ኣሎ እዛ 2026 ድማ ኣምላኽ ሂብና ኣሎ ስለዚ ኣብዚ ዓመት እዚኣ ድማ ንጹርነት እንረኽበላ ዓመት ጀሚርና እንውዳእላ ዓመት ክትኮነልና ይምነ ካብ ልበይ ማለት ንኹሉ ብዕላማ እንገብሮ ሰባት ክንከውን ኣተኩረና ናብቲ እንገብሮ እንደሊ ኣው ጌርና ጀሚርና እንውድእ ንኹሉ መሰናኽል ድማ እንስዕረሉ ኣብ መወዳእታ ድማ እንዕወተሉን እንሕጎስሉን ዓመት ክትከውን ናተይ ጸሎት እዩ ብምቕጻል ኣብዚ ዓመት እዚኣ ካብ ኩሉ ጌጋታትና ተማሂርና በቲ ኣብዚ 2025 ዝገበርናያ ጌጋ ወይ እውን ዘይተዓወትናሉ ብኡ ንህይወትና ክንቀጽዓ ዘይኮናሲ ካብኡ ተማሂርና በቃ ካብቲ ጌጋታትና ተማሂርና ካብቲ ዘይተዓወትናሉ ተማሂርና ብቕንዕና ድማ ንህይወትና ጥሚትና ካብቲ ጌጋ ናብ ቅንዕና ናብ ቁኑዕ ንመገዲ ክንመጽእ ልዕሊ ኩሉ ኻኒ ዝኾነ ውሽጥና ዝስማዓና ነገር ከይህሉ እሞኒ ሙሉእ ናጽነት ረኺብና ናብዛ ሓዳሽ ዓመት ክንኣቱ ናተይ ምንየት እዩ ከምቲ ኩሉ ግዜ ዝብሎ ህያው ዝኾነ ሕልሚ ኣለና ሕጂ እውን ኣብዛ 2026 ሙሉእ ዝኾነ ብሉፅ ዝኾነ ሽቶታት ክነዳሉ ሕልምና ድማ ነቲ ዘይከኣል ነገር ድማ ኣብ ቅድሚ ኣምላኽ ከም ዝከኣል ኣሚንና ጀሚርና ክንውድእ ነቲ ኣብ ውሽጥና ዘሎ ፓሽን ድማኒ ስጉምቲ ብምውሳድ እንዕወት ሰባት ክንከውን ልዕሊ ኩሉ ኸዓ ህይወትና ብሕያወት ሰባትን ብዝጉፍና ሰባትን ተኸቢባ ጀሚርና እንውድእ ሰባት ክንከውን ብዘይ ምቁራጽ ስለ ሕልምና እንቃለስ ስለ ሕልምና ብትብዓት ድማ ንቕድሚት እንግስግስ ሰባት ክንከውን ይምነ ከምውን ኣብዚ ዓመት እዚ ኣብዚ 2026 ንሕዋተይ ንህዝበይ ዝምንዮ ነገር እንተልዩ ሰላም ሙሉእ ዝኾነ ሰላም ኣምላኽ እውን ሰላም ኣሓድገልኩም ሰላመይ እውን እህበኩም ኣለኹ እቲ ኣነ ዝበኩም ዘለኹስ ከምቲ ዓለም ትበኩም ኣይኩንን ልብኹም ኣይሸብር ኣይሰንብድን ኢሉ እሞ ስለዚ ልብና ከይሰንበደን ከይተሸብርን ሰላም ዘለዎ ዓመት ክኾነልና ይምነ ካብ ውሽጢ ዝምንጩ ሰላም ማለት እዩ ብጸሎት መጽሓፍ ቅዱስ ብምንባብ ዘለና ዘይምስማዕ ምስ ሰባት ብምዕራይ ጥዑይ ዝኾነ ህያው ዝኾነ ዕውት ዝኾነ ምሕዝነት ብምፍጣር ብልዕሊ ኩሉ ኣካላዊ ጥዕና ክህልወና ኢሞሽናል ጥዕና ክህልወና መንፈሳዊ ጥዕና ክህልወና ብኩሉ ባላንስ ዝኾነ ህይወት ሰላም ዘለዎ ህይወት ክንመርሕ ኣብዚ ዓመት እዚኣ ናተይ ምንየት እዩ ኣብ መወዳእታ 2026 እውን ናትና ናትኪ እያ ናትካ እያ እግዚአብሔር ዝሃበና ዓመት እያ ስለዚ ንኹሉ ሓላፍነት ንውሰደሉ ስለ ግዜና ሓላፍነት ንውሰድ ስለ ሰዓትና ሓላፍነት ንውሰድ ስለ ትንውስነ ውሳነታት ሓላፍነት ንውሰድ ስለቲ ዘለና ሽቱታት ሓላፍነት ንውሰድ ስለ ዘለና ራእይ ሓላፍነት ንውሰድ ነቲ ብሉፅ ነገር ድማ ንብሃግ ናብቲ ዝበለፀ ነገር ድማ ንኺድ ናብቲ ዝበረኸ ገጥና ድማ እንደይብ ንኹሉ ተዓዘቦ ነቲ ሰናይ ድማ ሰዓቦ ከም ዝብልቲ ናይ እግዚአብሔር ቃል ንሰናይ ዘበለ ክንስዕብ ነፅቡቕ ነገር ድማኒ ዋጋ ብምኽፋል ኣብ መወዳእታ እነብፅሕ እንኣምን ሰባት ክንከውን ናተይ ሙሉእ ምንዮትን ጸሎትን እዩ እሞ ኣብ መወዳእታ ቴንኪዩ ክብለኩም ዝደሊ ቴንኪዩ ስለ ዝኣመንኩምና ስለ ዘተባባዕኹምና ስለ ዝጸለኹምና ስለ ዝሓገዝኩምና ቴንኪዩ ኣብዚ ዓመት እዚ ኣዝና ክንዓብን ብዙሕ ነገር ክንዓይን ክኢልና ኢና እሞ ናትኩም ደገፍ እዚ ድማ ናትኩም ሓገዝ እሞ ደጊመ ይቐኒየለይ ይብል ኣብዚ 2026 ድማ ንጹርነት ዘለዎ ዕቤት ዘለዎ ሰላም ዘለዎ ህይወት ክንመርሕ ልዕሊ ኩሉ ከዓ ተባዓት ክንከውን ስለ ሕልምና በቃ
ብትብዓት እንስለፍ ሰባት ክንከውን ናተይ ጸሎት እዩ። ስለዚ ኣጆና እናደመቕና ንቕድሚት ንገስግስ። ደጊመ ርሑስ ሓድሽ ዓመት ክቡር ሰብ ክቡር ሓሳብ ይሓስብ ኣብ ክቡር ነገር ድማ ይጽንዕ።